ብፁዕ ቅዱስ አቡነ ዲዮስቆሮስ ራብዓይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምክንያት በዓል ልደት ንምእመናን ቃለ ቡራኬ ሂቦም አቡነ ዲዮስቆሮስ ኣብ መልእኽቶም ብጥሉል ከራማትን ብርኩት ቀውዕና ሰኒው ናብ ዝዘብቅዓና ኣምላኽ ክብርን ምስጋናን ይብፅሓዮ ድሕሪ ምባል ኣብ ውሽጥን ወፃእን ዝርከቡ ምእመናን ኣብ ምሕላው ወሰናስን ሃገር ተዋፊሮም ንዘለዉ ኣባላት ሓይልታት ምክልኻል ኣብ ሆስፒታላት ተዓቂቦም ንዝርከቡ ሕሙማት ብሓፈሻ ንኩሎም ምእመናን እንቋዕ ናብ ብርሃን ልደቱ ኣብቅዓኩም ኢሎም ኣብ መወዳእታ መልእኽቶም ብፁዕ ቅዱስ አቡነ ዲዮስቆሮስ በዓል ልደት በዓል ፍቕርን ሰላምን በዓል ሓድነትን ስምረትን ክገብረልና ሰናይ ምንየቶም ድሕሪ ምግላጽ እቲ በዓል ሙሉእ ሓጎስ ዘለዎ ንክኸውን ኣብ ሽግርን ፀገምን ንዝርከቡ ወገናትና ካብ ዘሎና ከነካፍሎም ንዝዓረቑ ክንከድኖም ንዝሓመሙ ድማ ክንበፅሖምን ከነፀናንዖምን ኣባታዊ ልቦንኦም ኣሕሊፎም መንግስቲ ኤርትራ ትምህርቲ ካብ ቀንዲ መሰል ዜጋታት ምዃኑ ብምእማን ብዘይካቲ ኣብ ምውዳድን ምዕጣቕን ትካላት ትምህርቲ ዝገብሮ ወፍሪ ኣብ ምሕደግ ዝበለ ከባቢታት ዝነብሩ ቆልዑን መንእሰያትን ተረባሕቲ ናይ ዝዕድል ንክኾኑ ፍሉይ ፃዕርታት እዩ ዘካይድ እዚ ብሰንኪ ሰበኽ ሳገማዊ መነባብሮን ካልእን ካብ ማዕዲ ትምህርቲ ዝበኸሩ ዝርከብሉ ኩነታት ምፍጣር ካብኡ ሓሊፉን ብደረጃ ኣሕደርቲ ኣብያተ ትምህርቲ ምስ መዛንኦም ዝመዓራረይሉ ኩነታት ክሳብ ምጥጣሕ ዝበፅሕ እዩ ኣብኑ ዞባ ናቕፋ ካብ ዝተደኮነ ኣሕደርቲ ኣብያተ ትምህርቲ ሓንቲ ማእከላይ ደረጃ ኣስሙድ ወገረትያ ወኪል ኤሪና ዞባ ሰሜናዊ ቀይሕ ባሕሪ ሄርሞን መኮነን ናብቲ ቦታ ተንቀሳቒሱ ንዘዳለወ ፀብጻብ ብርሃና ዓንዲ መስቀል ከቕርቦ እዩ ኣብኑ ዞባ ናቕፋ ተደኪና እትርከብ ኣሕዳሪት ቤት ትምህርቲ ማእከላይ ደረጃ ኣስሙድ ወግሬት ተሳትፎ ደቂ ኣንስትዮ ኣብ ማእዲ ትምህርቲ ኣብ ምዕባይ ልዑል ኣበርክቶ ትገብር ከም ዘላ ርእሰ መምህርታ ቤት ትምህርቲ ገሊጹ መምህር መብራህቱ በርሄ ንኤሪና ብዝሃቦ ሓበሬታ እቲ ኣሕዳሪት ቤት ትምህርቲ ኣብ ዓመተ ትምህርቲ 2014-2015 ካብ ዝተፈላለዩ ዞባታት ሃገርና 131 ደቂ ኣንስትዮ ዝርከብኦም 440 ተምሃሮ ተቐቢላ ተምህር ከም ዘላ ብምጥቃስ ተምሃሮ ብዘይስኽፍታ መነባብሮ ትምህርቶም ክቕፅሉን ደቂ ኣንስትዮ እውን ካብ ከባቢአን ከይረሓቓት ትምህርተን ንክከታተላ ዓብዪ ደገፍ ትገብር ከም ዘላ ረድዩ ንሱ ስዒቡ እቲ ኣሕዳሪት ናይ ማእከላይ ደረጃ ቤት ትምህርቲ ንቤት ንባብ ዝኸውን ክፍልታትን ቀፅርን ስለ ዘይብላ ንዝያዳ ምዕባለ እዚ ሕፅረታት እዚ ክማልኣላን መምሃሪ ኮምፒተራት ክቐርብን ተላብዩ መምህር ኣማኒኤል ተኽለ ኣብ ዝሃቦ ሓበሬታ ድማ ተምሃሮ ብዘይካቲ ኣብ ክፍሊ ዝወሃቦም ስሩዕ ትምህርታዊ መደባት ብቕዓቶምን ፍልጠቶምን ንምስፋሕ ተወሳኺ ናይ ትምህርቲ መደባት ተሰሪዑ ሓያል ፃዕርታት ከም ዝካየድ ኣብርሂቡ ተምሃሮ ብወገኖም መኽፋት ኣሕደርቲ ኣብያተ ትምህርቲ ጽጉማት ተምሃሮ ካብ መዛነኦም ንኸይተርፉን ትምህርቶም ክሳብ ዝለዓለ ደረጃ ንኽቕፅሉን ዓብ ተራ ይፃወታ ከም ዘለዋ ብምሕባር ደቂ ኣንስትዮ ብፍላይ ቀንዲ ተጠቀምቲ ኮይነን ከም ዘለዋ ኣረዲኦም ኣብ 1989 ኣብ ወግሬት ዝተደኮነት ኣሕዳሪት ቤት ትምህርቲ ኣስሙድ ካብ ቅድሚ 17 ዓመታት ኣብ ከተማ ናቕፋ ኣብ ዝተዳለወላ ህንፃ ናይ ማእከላይ ደረጃ ኣገልግሎት ትህብ ከም ዘላ ይፍለጥ ብምትሕብባር ሚኒስትሪ ጥዕና ምምሕዳራት ባይቶ ህግደፍ ሃገራውያን ማሕበራትን መራሕቲ ሃይማኖትን ኣብ ንዞባ ማይሚነ ዝዝውተር መርዓ ትሕቲ ዕድመን ካልእ ንደቂ ኣንስትዮ ዝሃስል ልምድታትን ንምውጋድ ክካየድ ፀንሐ ፃዕሪ ውፅኢቱ ዘተባብዕ ምዃኑ ኣብቲ መዳይ ንዝተሳለጠ ስራሕን ኣብ መጻኢ ክግበር ዘለዎን ንምምያጥ ኣብ ዝተኻየደ ኣኼባ ተሓቢሩ ኣመሓዳሪት ንዞባ ተፍሮ ወንጌል ተክለ ሃይማኖት ኣብ ዘስማዑ ቃል ጎዳእቲ ልምድታት ይንክኳ እንተሎ ኣብ ርሑቕ ከባቢታት ግን መርዓ ትሕቲ ዕድመን ንምውጋድ ዝካየድ ፃዕሪ ብዝለዓለ ክቕፅል ከም ዘድሊ ብምጥቃስ ብሰንኪ ኣብ ንኡስ ዕድሚኤን ዝርአ መርዓ ደቂ ኣንስትዮ ከቢድ ጥዕናዊ ሳዕቢናት ከም ዘጋጥም ኣብርሂቦም ጥዑይ ሕብረተሰብ ንምህናፅ ቀዳምነት ክወሃቦ ዝግብኦ ጥዕና ዝተሓለወ ንቕሕቲ ኣደ ምህናፅ ምዃኑ ዘርዳእ ኣቶ ፍረ ወንጌል ወለዲ ነዚ ሃሳይ ልምድታት ኣውጊዶም ደቆም ናብ ማኣዲ ትምህርቲ ክልእኩን ክሳብ ዓቕሚ ሄዋን ዝበፅሓ ከየመርዕወንን ተማሕፂኖም ሓላፊት ሃማደ ኣብ ዞባ ደቡብ ወይዘሮ ኣብራ ሽብታይ ድማ ምምሕዳር ንዞባ ማይሚነ ድሕነት ደቂ ኣንስትዮ ንምውሓዝ ዝወስዶ ዘሎ ስጉምትታት ኣብቲ ዞባ ብኣብነት ዝጥቀስ ምዃኑ ብምሕባር መርዓ ትሕቲ ዕድመ ምኽንያት ፍትሕ ካብ ምዃን ሓሊፉ ኣብ እዋን ሕርሲ ናይ ዘጋጥም ፊስቱላን ካልእ ጥዕናዊ ፀገማትን ጠንቂ ይኸውን ስለ ዘሎ ተጀሚሩ ዘሎ ፃዕሪ ክሕይል ኣዘኻኺራ ተሳተፍቲ ብወገኖም ሰሪፁ ንፀንሐ ልምዲ ኣብ ሓፂር ግዜ ንምጥፉእ ልዑል ፃዕርን ምውሃድን ከም ዘድሊ ብምምልካት ወለዲ ብሓፈሻ መራሕቲ ሃይማኖት ድማ ብፍላይ ነዚ ሓደገኛ ሳዕቤናት ዘኸትል ድሑር ልምድታት ንምውጋድ ተልኦም ክዕዝዙ ተላብዮም ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ሽቱትጋርት ጀርመን ምስ ወለንታውያን ዜጋታት ነበርቲ ናይቲ ከባቢ ተሓባቢሩ ንስንኩላን ወገናት ንምሕጋዝ ዘካይዶ ንጥፈታት ብዝለዓለ ከም ዝቕፅሎ ገሊጹ እቲ ጨንፈር ነዚ ዝሓበረ ኣብ ምቅላል መነባብሮን ምንቅስቓስን ስንኩላን ዝውዕል 6 ኮንቴይነራት ዝተፈላለየ ናውቲ ንጉዕዞ ናብ ኤርትራ ድልው ኣብ ዝገበረሉ እዩ
تزعينو زلو نبرت بشكلتات فرناشات ناي سنكولان عربياتات ويلشير ناي سفيت مكاين نابيات تمرت زغلغل ناي ممهارن بيت فتنن اقعو وحزي الكتريك سقوطاصر سنادو بروجيكترات ناي حرشا موتورات كمون كداونتن كال انزل تقلل كم زخونه كابتو بوتا زبصحنا حبريتا عملكيتهم ابتناي معشاغن مسعان المسرح استا 8 ايرتراويان محازوت ايرترا زخون وصاتنياتن كساتفون كلو ابتو بوتا زركبا ايرتراويان دق انستي دما ناي مغبن مورالن دغف كم زغبرالهم تفليطوم نبرتي أسندان وزبا أسمات نمعبال حوس كتمام زمناوي عداقات ريت أخلي كمون أحملتن فرتاتن كهنت أزخخيرام نساتم نيرينا أبزهب وحبريتا أبستنع ما أكل بوتا دحر مترنافهم نقداو التكالات كسفحن دقم ما أكل عدم كمهارو كم زبقن بمحبار تعرفوا زلو هنت الزمناوي عداقات سلزخونه قول حتاك وهابو أزخخيرام اتطلبات مزمالا تحاوس كتما بأتاويتاتات تقماتا كتفتح زخل عقم من معبال كم زحجزاز تغصتم نبرتي بعقم انه زباك سرح زخل كوانت زيكونه منغستي زوت امدب نمعوات كاباتم زحتت كمالو دلوات مهلوم ارغاغيصام اكايد سرح من محدار حوس كتما اسندات عثمان محمد خير بوغنو حزبي اطريو بزلو نقحات ربح مطرناف بغبو تردي وسل زلو زوت مدبات لمعات متكبار دلو مخانو بمحبار زي مهلاو عداغان زي تطوح صرغان انقفات يخونا بمهلاوم زملكوت اكال قلطف قلحتا كغبرلهم تمحطينو سعيبو زقرب اهو غراو زيناتاتيو دحر زحصر مساغريت كلملسينا مكتالكم تقصلو دقيمنا بخبر نعدم